لوم وانا እግዚአብሔር ስምካ ክነልዕል ብሓይሊ ብፀጋ ተዘምፀኸና ነመስግነካ ኣለና ሃሌሉያ እግዚአብሔር ስምካ ክንፅውዕ ብቑዓት ዝገበርካና ነመስግነካ ኣምላኸይ ንጉሰይ ክነብለካ እግዚአብሔር
Yes,
يسوسي خابينك زبلونتي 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 يسوسي خابينك سيخا بين خازناتي يسوع سيخا بين خازناتي ناتي زملا سخايخا يسوع سخايخا ناتي زملا سخايخا يسوع سخايخا علني زملا سخايخا يسوع سخايخا سخايخا يسوس نسبة هذا مكح قويتا قعنات كخوين قعنات كخون كقويتا هللويا أبيت كاس أوع خن نسخايخا مو خبرنا عخايخم قويتا تمسجن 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 بلك قويتا سي هوا خايخوين لنا كزابير هللويا نسخايخا تسوي خنا نسخايخا نبيت كامس خنا قويتا هللويا كم تبارر أباك نيرنا إنا قويتا هللويا هيوتنا تحللو نيرا أكزابير هللويا سخاقن رخيب كان هيوتنا قويتا هللويا هللويا أبيت كام سيخات خواسي تواسينا لها قويتا بمنفس كاتب خواسينا بقال كاتب خواسينا أكزابير تعبينا لها مو خبرنا عخايخن قويتا تمكحتنا نسخايخا ألنا نبلو نسخايخا مو تمسكن
ወርቅን ብሩርን የብለይን ኢሎም ሐዋርያ እግዚአብሔር ሃሌሉያ ዘለና ግን ኢየሱስ ኢሎም ሃሌሉያ ንዓኻ አሚኖም ግን ሃሌሉያ ሓፊሮም አይተረፉም ከቢሮም እንበር ጎይታ ሃሌሉያ ናባኻ ምምጻእና ሃሌሉያ ጎይታ አኽቢርካና ያኸሞነ መስግነካ ክብርን ህበካ ዘማይቲን የምጅስስ ጸለና አሜን ሰይ ኢየሱስ ጎይታ እዩ ትማልን ሎምን ንሱ በይኑ ሕያው እዩ ሃሌሉያ ሃሌሉያ አለና ንብሎ እንምክሐሉ ንሱ እዩ ሃሌሉያ አብዛ ምድሪ ንምክሐሉ ኢየሱስ እዩ እሱ ኸኣ ካብ ኩሉ ይበልጽ እዩ ሃሌሉያ ሃሌሉያ ሎማዓንቲ ንሪኣ ናይ እግዚአብሔር ቃል አርእስቲ ክብሪ ንመን እያ ትብል ክብሪሲ ንመን እዩ ዝግብኦ ማለት እዩ ከም ሕቶ መልክዕ ጌርና ብቃል አምላኽ አሰኒና ክንሪኣ ኢና ሃሌሉያ ኢየሱስ ጎይታ እዩ ክብሪ ንመን ይግብኦ ክብሪ ንመን ሃሌሉያ ሃሌሉያ ኣብቲ መዝሙርና እኳ መሊስና ኢና እግዚአብሔር ይመስገን ኣብ ኣምልኾና መሊስና ኢና ሃሌሉያ ኢየሱስ ጎይታ እዩ መዝሙር ዳዊት 29 ክንርኢና እሞ ሃሌሉያ ነንብባ ኢና ሃሌሉያ ኣቶም ውሉድ ቡርትዓት ንእግዚአብሔር ሃቡ ንእግዚአብሔር ክብርን ሓይልን ሃብዎ ንእግዚአብሔር እቲ ንስሙ ዝግብኦ ክብሪ ሃብዎ ንእግዚአብሔር ብጌጽ ቅድስና ስገድሉ ድምፂ እግዚአብሔር ኣብ ልዕሊ ማያት እዩ አምላኽ ክብሪ የንጎድጉድ ኣሎ እግዚአብሔር ኣብ ልዕሊ ብዙሕ ማያት እዩ ድምፂ እግዚአብሔር ብስልጣን ድምፂ እግዚአብሔር ብግርማ እዩ ድምፂ እግዚአብሔር ንጽሕድታት ይሰብሮ እግዚአብሔር ንጽሕዲ ሊባኖስ ይሰባብሮ ንሊባኖስን ሲሪዮንን ከም ብተይ ከም ጣዕዋ ጎባይ ይዕንድሮም ድምፂ እግዚአብሔር ንሃልሃል ተሓዊ ይስንጥቆ ድምፂ እግዚአብሔር ንምድረ በዳ ይንቀጥቅጦ እግዚአብሔር ንምድረ በዳ ቃዴስ ይንቀጥቅጦ እዩ ድምፂ እግዚአብሔር ንኢራባት የውልደን ንዱር የርግፎ ኣብ መቅደሱውን ኩሉ ክብሪ ይብላሎ ኣብ መቅደሱውን ኩሉ ክብሪ ይብላሎ እግዚአብሔር ኣብ ልዕሊ ማይ ኣይሂ ተቐመጠ እረ እግዚአብሔር ሲ ዘለዓለም ነጊሱ ክቕመጥ እዩ እግዚአብሔር ንህዝቡ ሓይሊ ይህቦ እግዚአብሔር ንህዝቡ ብሰላም ይባርኾ አሜን ጎይታ ተባረኽ ነመስግነካ ኣለና እግዚአብሔር አቦ ቃልካ ክትገልጸልና ብቃልካ ክትመረና እግዚአብሔር አቦ መንፈስካ ድክፈና እንጽልይ ኣለና እግዚአብሔር አቦ ሃሌሉያ 30 60 100 ክፈሪ ጎይታ ቃልካ ብህይወትና ሃሌሉያ ንጽልይ ኣለና እግዚአብሔር አቦ ሃሌሉያ ከምቲ ምሳና ዝጸንሕኻ በምልኾ ሕጁን ምሳና ኹን in the mighty name of Jesus amen ሃሌሉያ ሃሌሉያ ኣብዚ ቃል ከነንብቦ ጸንሐና እንታይ ኢልና ጀሚርና ኣለና ኣቱም ውሉድ ቡርትዓት ይብለና ማለት እግዚአብሔር አምላኽ ይመስገን ኣቱም ውሉድ ቡርትዓት ንእግዚአብሔር ሃቡ እንታይ ሃቡ ንእግዚአብሔር ክብርን ሓይልን ሃቡ ብለና ማለት ለዚ ቡርትዓት ዝኾንና ንሕና ናይ ባዕልና ኣይኮነን ትብርትዓ ማለት እዩ ስለዚ ንሕና ብመኒና ቡርትዓት መጀመርያ ነዚ ክንምልሶ ኣለና ማለት እዩ ሓይሊ ኩሉ ነገር ዝህበና መን እዩ እግዚአብሔር ምዃኑና ንርኢ ማለት እዩ ስለዚ ቡርትዓት ንኸውን ባዕልና ኣይኮንናን ማለት እዩ ለዚ ዝሃበና ሓይሊ ኣሎ ማለት እዩ ዝህበና ሓይሊ ኣሎ ቡርትዓት ክንከውን ዝገብረና ኣሎ ማለት እዩ ስለዚ ንሕና ብመኒና ቡርትዓት ብጎይታ ብኢየሱስ ክርስቶስ ኢና ቡርትዓት ፊልጵ ምዕራፍ 4 ጥቕሲ 13 ክንርኢና እግዚአብሔር አምላኽ ይመስገን ሃሌሉያ ሃሌሉያ ኢየሱስ ጎይታ እዩ ፊልጵ ምዕራፍ 4 ጥቕሲ 13 በቲ ሓይሊ ዝህበኒ
ቅንፍ እንታይ ኢሉ ብክርስቶስ ንኹሉ እኽእለየ ብናይ መን ሓይሊ ብናይ እግዚኣብሔር ኢና ንኹሉ እንኽእሎ ማለት እዩ ንኹሉ ዘጋጥመና ኣብዚ ምድሪ እንኽእሎ ክእለት ዝህበና መን እዩ ኢየሱስ በዓል እዩ ማለት እዩ እግዚአብሔር አምላክ ይመስገን በቲ ኃይል ዝህበኒ በክርስቶስ ሁሉ ኹለየ ክንብልና ሃሌሉያ ዘጋጥመና ዘበል ክርስቶስ ንኽሊና ማለት ኃይል መን እዩ ኢየሱስ እዩ ማለት እዩ ለዚህ ኃይል ንረኽቦ ወይ ሁሉ ክእለት ንረኽቦ ፍልጠት ንረኽቦ ተፈላለየ ነገር ንረኽቦ ካብ እግዚአብሔር ኢና ንረኽቦ ማለት እዩ ሃሌሉያ ካልኣይቲ ጥቅስ ከዓ ክንርኢና ሃሌሉያ በቃል አምላክ ጌርና እንድሕራሰኒናዮ ጽቡቅ ገይሩ ክርዳእናይ ማለት እዩ ክብሪን ማን ክንህብ ከም ዘለና ማን ከም ዝግበኦ ክብሪ ንመን ክብሩ ሃቡ ከም ዝበለና አትም ውሉድ ብርቱዓት ኢሉ ንእግዚአብሔር ሃቡ እንታይ ሃቡ ክብርን ኃይልን ሃብዎ ብለና ማለት እዩ አፍቲ ከነንብቦ ጸንሐናውን ድምጽ እግዚአብሔር ክሳዕ ክንደይ ሓያል ምዃኑ ድማ ርኢና ያለና ማለት እዩ ስለዚህ ክብሪ ንእግዚአብሔር እዩ ግን ናህና ንብሎ ነገር ከም ዘይብልና ኢና ንርኢ ዘለና ኃይልና እግዚአብሔር ምዃኑ ኢና ንርኢ ዘለና መን ምዃንካ ከይፈለጥካ ክብሪ ክትህብ ኣይትኽእልኒ ኢኻ ቃል አምላክ ከይፈለጥካ ከዓ ንመን ክብሪ ክትህብ ኣይትኽእልኒ ኢኻ ማለት እዩ ስለዚህ ክትሓዋውሰው እንትኽእል ኢኻ ማለት እዩ ከምዛ ዓለም ምትሕዋስ ስለ ዝኾነ ስርሓ ለዚ ንሕና ግን ካብኡ ክንሕሎ ይግባአና ማለት እዩ ንመን ክብሪ ክንህብ ከም ዝግባአና ንመን ክንነብር ከም ዝግባአና ክንፈልጥ ኣለና እዚ ተዘይፈሊጥና ደቀ መዝሙር ኮይና ንጎይታ ክንስዕብ ኣይንኽእልና ማለት ጸኒዕና ክንስዕብ ኣይንኽእልና ነዚ እንድሕር ፈሊጥና ግን ጸኒዕና ክንነብር ኣብዛ ምድሪ ምስ ጎይታ ንኽእል ኢና ማለት እዩ እዚ ካልኣይ መልእኽቲ ጴጥሮስ ምዕራፍ 1 ክንሪኣ ኢና ካልኣይ መልእኽቲ ጴጥሮስ ምዕራፍ 1 ጥቕሲ 3 እቲ ብፍልጠት ክብሩን ደግነቱን ዝጸዋዓና አምላኻዊ ኃይሉ ናብ ቤትካ ዝነብሩ ብፃኣን እዮም ክንብል ጸኒሕና ክንዝምር ማለት እዩ ትምክሕተይ ውንስኻ ኢኻ ክንብል ጸኒሕ ስለምንታይ እሱ ይምፂና ናብ ቤቱ ከምኡ ዝብል ዘሎ ቃል አምላክ እቲ ብፍልጠት ክብሩን ንብለና ደግነቱን ደግ ዝኾነ እግዚአብሔር ሕያዋይ ዝኾነ ጎይታ ዝጸዋዓና እንታይ ይጸውዕና ኣይናይ ኃይሊ አምላኻዊ ኃይሊ እዩ እዚ አምላኻዊ ኃይሊ እንታይ ክንገብር ይጸውዕና ንህይወትን ንፍርሃት እግዚአብሔርን ዝኸውን ኩሉ ካብ ዝሃበና ስለዚህ ይብና እዩ ማለት እዩ ካብ ዝሃበና ነገር እዩ ማለት ክብሪ አምጹ ንእግዚአብሔር ክብለና ከሎ እግዚአብሔር ይብና እዩ ማለት እዩ ዝሃበና ነገር አሎ ተአምላኻዊ ኃይሊ ይጸውዕና ካባና ኣይኮነን ናብ ጎይታ ምምጻእና ካብ ባዕልና ዝገበርናያ ኣይኮነን ብትኽክል ነታ ጻውዒት ተኣዚዝናይና ንረኽባ ማለት እዩ ነታ እምነት ተኣዚዝናይና ንረኽባ ግና እቲ ቀንዲ ኃይለ አምላኽ ምዃኑ ዝጸዋዓና ንምንታይ ክንገብር ንህይወትን ንፍርሃት እግዚአብሔርን ማለት እዩ ፍርሃት እግዚአብሔር ንእግዚአብሔር ፍርሕዎ ክብለና ከሎ ንእግዚአብሔር አኽብርዎ ማለት እዩ በተሓደ ወገን ስለዚህ ኩሉ ካብ ዝሃበና ንፍርሃት ዝኸውን ንህይወት ዝኸውን ሂብና እግዚአብሔር ማለት እዩ ስለዚህ ነኽብሮ ማለት አምጽኡ ክብለና ከሎ ካብቲ ዝሃበና ነገር ማለት እዩ ኣብ ልብና ዝቐመጦ ነገር አሎ ንዕኡ ፈሊና ክንፈልጦ ኣለና ማለት እዩ ለዚ እቲ ብፍልጠት ክብሩን ደግነቱን ዝጸዋዓና አምላኻዊ ኃይሉ ንህይወትን ፍርሃት እግዚአብሔርን ዝኸውን ኩሉ ካብ ዝህበና ተዚ ኃይልና መን እዩ እግዚአብሔር እዩ ናህና እንብሎ ዋድ ሓደ የለን that's why እግዚአብሔር እንታይ ኢሉ ብዘይ በኣይ ወላ ሓደ ክትገብሩ ኣይትኽእሉን እዮም ናህና ዓቕሚ ኣሲድሩት ናይ ሰብ ዓቕሚ ማለት ንመን ክብሪ ሃቡ ኢልና ስለዚህ ንእግዚአብሔር ክብርን ኃይልን ሃቡ ኣቲ
تمولد برتعات نجزي أبير كبلن حيلن هابوا تحيلو دما تدمس إجزابير كسعخن دي حيال مخانو بين حالفو تأمرات كم سرح انتاي كم دقبرنا إجزي أبير حيل خاني قالت سألنا اللو مالتي كن رؤينا يزي حيل زينا إجزي أبير حيلي أبي هو تنازفت أم زبالة خلو صبوق زبالة سناي زبالة كله نجر كامنيو كابتي تسلالو وممللاس تسلالو زيبلو أبو برهانات بلنا كاو إيو خوينو مالتي لذي نمانينا خبر نهب نجزي أبهيرنا خنونب حيلو الناتو سلوزخاني سوق إلي كونن كأهابو إلنا مالتي كبر هابو خبلنا خلو هيويو هابو زبلنا زلو سلامنتاي إذا أملاخ أو حيلين هو تنفرات جزء أبيرن زخون كله كابز هبنا إلو هيبنا له مالتي لمنتاي جزء أبير هابو خبلنا خلو هيويو هابو زبلنا مالتي كم ناي سوا يكونن كم عماتي أيكونن مالتي جزء أبير عماتي يكونن بدليتنا بفتاونا كبري كنهو يدلي مالتي عماتي أيكون عماتي كل جزء مزراف يسرعه موساد نعيت راح يزبل مالتي جزء بيرجنكم أيكون كوينو إيو كبر زبلنا لا يو فلي نتكابسب مالتي سهزي مسب كنا وادا درو أين خلينا مسمال أختي خنا وادا درو أين خلينا جزء بير بينون تايو عبي أملا فلي أملاخي مالتي جزء بير أملاخ إذا خبري يجبؤي مالتي كبري من هب نجزء بير هب حوي حفتي نجزي أبير كبرها بك سلام انتاي هيويو هابو زبلا نازل ناي زراف نجر أيكونن أمصوت راح زبلا أيكونن زي أبير زهب أملاخيو كاب قدامون كبري نيرو كبري نحنا خبري لنا ونملا قالوا نقدلو لكنا جن ناتو سلازخناينا ناتو سلز خناينا مالتي زابير أملاخ مسكن سلز صوعلناينا ولدو خنكون سلز جبرناي ناو سلز قربناي هاوز بلنا زلو يبوخ أي هاوز بلنا زلو سجا كل جزء أمسؤول يزبل أي تأجمني نعي يزبل جزء أبيرجن كم يكونن كم ناي سبت راح يكونن سجاو نجار تحساسبا متراو نجار أيكونن أي جزابير لكسنا زلوي دقنت زلوي جزابير فولو ينا جزابير لذي بفتاو كنجال جلوز دل جويتا بفتاو كبر خنمت على دل جويتا زي أبير كبر هابو خبلنا خلو اتزقبو أيو حتيتو أبتقص خلتن تايل نجزي أبير اتنسمو زقبو كبري هابو اتاتقبو انتاي كبرو هابو كاب أوز أي حتتن اتاتقبو إذا حتته سمو يا جيراتو تاسموز جبرتو نجر نسا أقربولي مالتي تاتقبؤ هابون الزول قويتا امتى عماتي كون النسو تازهبنا تاوشتنا زنبرا نعاي هابوني زبلنا مالتي زابير أملا تنسوز جبرو نجري هابون زبل ذهب الناس ملسنا الهبو مالتي زابير أملا مسكن هاليلويا لذي كله نحنا نبلو يبلنا كله ناتيو سلازي قبؤي مالتي نسموز قبؤ سموز قبرا نجاري بسموز خنالنا نجاري بوز خنالنا نجاري هابوني خبلنا خلو مالتي نسموز قبؤ كبري حبوه نحنا نبلو أيكونن كابانا زخونا نجار ولا حدث لذي اللي
ክብሪ ንእግዚአብሔር ንህብ ማለት እዩ ካልኣይ ትናይ መስቀል ውዕለት እዩ ዝተቀበሎ ነገር እዩ ዝገበሮ ነገር እዩ he already did it ዝገበሮ ነገር እዩ ዝተፈጸመ ነገር እዩ ዝሰርሖ ነገር እዩ ክብር ሃበኒ ክብል ከሎ ጎይታ ስቂሊ ኮነን ሃቡን ዝብል ደቂሱ ኮነን ሃቡን ዝብለካ ወይ ድማ ሃካይ ኮይኑ ኣይኮነን he did it ገይርወይ ፈጺምወይ that's why አፊልጵ ምዕራፍ 2 ክንሪአይና ዝገበሮ ከም ዝኾነ ቃል አምላኽ ይነግረና እዩ ማለት እዩ እግዚአብሔር አምላኽ ይመስገን ነዛ አምላኽ እዚ ክብሪ መሃብ ይገባኦ እዩ ማለት እዩ ወሕዶ ኸማን I don't know ልዕሊ ክብሪ እንታይ ኮነ ልኸውን ክንሪአና ብኸመይና ንእግዚአብሔር ክብሪ ንህቦ ኢልና እውን ክንሪእና እግዚአብሔር ይመስገን ግን ዝግባኦ ከም ዝኾነ ጎይታ ክብሪ ይግባኦ ምዃኑ ክንሪኦ ምዕራፍ 2 ፊልጵ ካብ ጥቕሲ 6 ንሱ ብመልክዕ አምላክ ንሱ ነትማዕረ አምላኽ ምዃኑ ከምምንዛ አይራአዮን መልክዕ ባሪያ ወሲዱ ርእሱ አሕሰረ ሰቡን መሰለ ብንብረቱ ከም ሰብ ኮይኑ ተረኽበ ርእሱ ክሳዓሞት አትሓተ ክሳዓሞት ኣብ መስቀል ኳዳኣ ተኣዘዘ ስለዚ ከዓ ኣብ ሰማያትን ኣብ ምድርን ኣብ ትሕቲ ምድርን ዘሎ ኩሉ ብርኪ ብስም ኢየሱስ ምእንቲ ክንብርከኽ ልሳን ዘበለ ንኽብሪ እግዚአብሔር ኣቦይሉ ኢየሱስ ክርስቶስ ጎይታ ምዃኑ ክእመን እዩ አምላኽ ናብ ልዕሊ ኩሉ ልዕል ዘበሎ ካብ ኩሉ ስም ልዕል ዝበለ ስሙን ዝሃቦ ኮይንዎ እዩ ማለት እዩ ትሕት ኢሉ ዝረኸቦ ነገር እዩ ዝኽብሪ እዚ ስቕ ኢሉ ዘምፅኦ ኣይኮነን ብትዕቢ ዘምፅኦ ኣይኮነን ትሕት ኢሉ አምላኽ ክንሱ ሰብ ኮይኑ ተዋሪዱ ያምፅዎ ማለት እዩ ስለዚ ግቦ እዩ ክብሪ ንመን ክብሪ ንጎይታ ክብሪ ንእግዚአብሔር አምላኽ ክንሱ ሰብ ኮይኑ ብሞት እዩ ፍቅሩ ገሊጹልና ብሞት ህይወት ከፊል እዩ ታ ፍቅር ገሊጹ ብገበና ብሓጢአትና እዩ ተቐጽዑ ብናሃና እዩ ማለት ብናቱ ዝገበሮ ነገር ኣይኮነን ናቱ ጌጋ ኣይኮነን ናይ ወዲ ሰብ ጌጋ እዩ ንዓና ክጥዕመና እዩ ተኣዚዙ ሳዕሞት ኣብ መስቀል ለዚ ኣይግብኦን ክብሪ ይግብኦን በር ይግብኦ እዩ ሃሌሉያ እቲ ዓብ ስሙ ከዓ ካብ ኩሉ ዝለዓለ ስም እዩ መንዚዑ ወይ ዓሚፁ ዘምፅኦ ኣይኮነን ዝግብኦ እዩ ሓቲቱና እግዚአብሔር አምላኽ ይመስገን እግዚአብሔር ሓፍ ኣቢልዎ ትሕት ስለ ዝበለ አምላኽነት ገዲፉ ከም ሰብ ኮይኑ ተዋሪዱ ዘምፅኦ ነገር እዩ ማለት he did it እዚ ኣኻልክ ከም ዝገበራ ከም ዝግብኦ ኣብ ካልኣይ ጴጥሮስ ጥቕስ ምዕራፍ 1 ጥቕሲ 17 ክንሪኢና ዝግብኦ ከም ዝኾነ ዝኽብሪ እዚ ሃሌሉያ ካልኣይ ጴጥሮስ ምዕራፍ 1 ጥቕሲ 17 ሃሌሉያ ከምዚ ይብለና ካብቲ ግኑን ግርማ ክብሪ ብኡዝ ሰመርኩ ፍቁር ወደይ እዚ እዩ ዝብል ድምፂ ምስ መፀ ንሱ ካብ እግዚአብሔር ኣቦና ክብርን ግርማን ተቀበለ ይብለና ማለት እግዚአብሔር መስዋዕቲ ናይ ኢየሱስ ክርስቶስ ወይ ድማ ምእዛዝ ንእግዚአብሔር ኣቦ እንታይ ገይርዎ የዕጊብዎ ፍቁር ወደይ ብኡ ሰሚረ አምላኽነተይ ድሰመረ ፍቅረይ ዝገለጸ ስዩ ኢሉ ካብ መን ተቀቢልዎ ዝኽብርን ግርማን ካብ እግዚአብሔር ኣቦና ተቀቢልዎ እዚ ግብኦ እዩ ጎይታ እዚ he is authorized ኮይኑ ጎይታ ክብሪ ክወስድ ይግብኦ እዩ ክብሪ ክንህቦ ማለት እዩ ከነገልግሎ ክንለፍዓሉ ንጎይታ ይግብኦ እዩ because he did it
ገይርዎ ይፈጽምዎ እዩ ክንዋረደሉ ይግብኦ ስለምንታይ ተዋሪዱ ስለና እግዚአብሔር አምላኽ ይመስገን ካሊ እግዚአብሔር አምላኽ ክቡር እዩ ክበር ከይበልናያስ ክቡር እዩ በቃ ክቡር ስለዝኾነ ዓብ አምላኽ ስለዝኾነ ክብሪ ይግብኦ እዩ እግዚአብሔር አምላኽ ይመስገን መዝሙር ዳዊት 104 ክርኢና ሃሌሉያ በቃል አምላኽና ንሪኦ ዘለና ግብኦ ዲ አይ ግብኦን እግዚአብሔር ክብሪ ክወስድ ግብኦ ዲዩ የስ ይግብኦ ይን ዝብል ተዳ ኮይኑ በቃል አምላኽና ንሪኦ ዘለና ማለት እዩ ካብ ቃል አምላኽ ወፃኢ ኻ ክንከይዳ ይንኽእልና ምስ ቃል አምላኽና ክንሰማዕ ዘለና ማለት እዩ መዝሙር ዳዊት 104 ጥቅስ 1 ክንርኢና ሃሌሉያ ነፍሰይ ንእግዚአብሔር ባርኺ ወእግዚአብሔር አምላኸይ ንስኻ አዚኻ ዓቢኻ ግርማን ክብርን ለበስካ ዝለበሰ አምላኽ ማለት ዓቢ አምላኽ ምዃኑ ስለዚ ነፍስና እንታይ ትገብር ንእግዚአብሔር ትባርኽ ንእግዚአብሔር ክብሪ ትህብ ተሓያል ምዃኑን ካኡ ቀፂል ዘሎ ይነግረና ንብርሃን ከም ልብሲ ለበስካዮ ንሰማያት ከም መጋረጃ ዘርካሕካዮ ሰማይን ምድርን ከም ዝፈጠረ ኣብ ዘፍጥረት ርኢና ያለና ንሰማያት ከም መጋረጃ እንታይ ገይርዎ ዘርኪሕዎ ንርሻንካ ኣብ ማያት ሓነፅካዮ ንደበናስ ሰረገላኻ ገበርካ ኣብ ኣኽናፍ ንፋስ ኮንካ ኸድካ እዚ ዓብ ምዃኑ ይነግረና እግዚአብሔር ማለት እዩ ናይ ፍጥረት ኩሉ አምላኽ ከም ዝኾነ ክብሪ ከም ዝግብኦ ይድነግረና ዘሎ ዝቃል አምላኽ እዚ ማለት ስለዚ ነፍስና ንእግዚአብሔር እትባርኾ ምስጋና እተምጻሉ ክብሪ እትህቦ ስለምታይ ዓቢ አምላኽ ስለዝኾነ እዩ ማለት እዩ ክቡር አምላኽ ስለዝኾነ ሃሌሉያ ስለዚ እግዚአብሔር ክብሩ ብተግባር ዝለበሰ እዩ ማለት እዩ ግርማን ክብርን ታይጌርካ ኢልና ዝቃል አምላኽ እዚ ለበስካ ንሰማያት ዘርኪሕዎ ሰማይን ምድርን ፈጢሩ ኣብ ዘሎ ኩሉ ፈጢርዎ እግዚአብሔር አምላኽ ይመስገን ካሊ ድምፂ እግዚአብሔር ዓብዩ ወይ ድማ ሓያል እዩ ኢልና ኣለና ኣብ መዝሙር ዳዊት 29 ካብ 3-9 ዘሎ ንእግዚአብሔር ብገጽ ቅድስና ስገድሉ ድምፂ እግዚአብሔር ኣብ ልዕሊ ማያት እዩ አምላኽ ክብሪ የንጎድጉዳሎ እግዚአብሔር ኣብ ልዕሊ ብዙሕ ማያት እዩ ድምፂ እግዚአብሔር ብስልጣን ድምፂ እግዚአብሔር ብግርማ እግዚአብሔር ሓያል እዩ ማለት ካብ ናይ ሰብ ሓይሊ ቁጽጽር እዩ ካብዚ ናይ ዓለምና አቶሚካዊ ይኹን ተፈላለየ ኒክሎራዊ ይኹን ካብኡ ዝሓየለ ምዃኑ እዩ ዝቃል አምላኽ ዝነግረና ማለት እዩ ለዚ ልዕሊ ኩሉ ስለዝኾነ እግዚአብሔር ሓያል አምላኽ ስለዝኾነ እንታይ ንህቦ ክብሪ ንህቦ ማለት እዩ ምስኡ ዝወዳደር ዋላ ሓደ የለን ማለት እዩ ኩሉ እቲ ዝህበና ንሰብ ሂብዎ ዘሎ ፍልጠት እውን ካብ መን እዩ ካብ እግዚአብሔር እዩ እግዚአብሔር ስለዝፈቀደ እዩ እግዚአብሔር ጀማሪ ናይቲ ፍልጠት ጀማሪ ናይቲ ሓይሊ እንብሎ ዋላ ኣብዚ ምድሪ ዘሎ ማለት እዩ እዚ ክብሪ ይግብኦ እዩ ንመን ሃቡ ንእግዚአብሔር ክብሪ ሃቡ እግዚአብሔር አምላኽ ይመስገን ስለዚ እግዚአብሔር እንታይ ዓብዩ ሓያል ማለት እዩ እግዚአብሔር ብድምፁ ክዛረብ ከሎ ብሓይሉ ክግለጽ ከሎ ናይዚ ምድሪ ነገር ምንም ኣይዓጦን እዩ ማለት እዩ ለዚና ክብሪ ንህቦ ማለት እዩ ካልእ ኩሉ ፍጥረት ንእግዚአብሔር ክብሪ ክህብ ተፈጢሩ ኩሉ ፍጥረት ንእግዚአብሔር ክብሪ ይህብ ካልኦት ፍጥረት ናይ ሰብ ሞድሓን ናባና ንሕደቆ ካልእ ፍጥረት እውን ንመን ክብሪ ዝህብ እቲ ፍጥረታት ኩሉ ንእግዚአብሔር ይዝህብ መዝሙር ዳዊት 19 ክንሪአ ኢና ጥቅሲ 1 ሰማያት ክብሪ አምላኽ ይዘንቱ
ዕቤቱ ስፍሓቱ ናይ ሰማይ ማለት እዩ ብዘይ ዓንዲ ደው ምባሉ ሰማያት እንታይ ዝገብር ክብሪ ኣምላኽ ይዘዘንቱ ማለት እዩ ጠፈር ከዓ ግብሪ ኣእዳው የውሪ ኣብ ጠፈር ዘለው ኩሎም ነገራት ከኣኒ ናይ እዳው ግብሪ ኢድ ኣምላኽ ከም ዝገበሮ እንታይ ገብር ይነግረና ማለት እዩ ሓንቲ መዓልቲ ነታ ሓንቲ ትዝንያ ሓንቲ ለይቲ ድማ ነታ ሓንቲ ፍልጠት ትሕልፈላ ዘረባየልቦን ምዝርራብ የለውም ድምፅውን ኣይስማዓንዩ ገመዶም ናብ ኩላ ምድሪ ቃላቶም ድማ ክሳዕ ወሰን ዓለም ይወፅኣሉ ንፀሓይ ከዓ ድንኳን ተኸለሎም ንሳ ከመርዓዊ ካብ ሕልፍኝ ትወፅእ ከም ጅግና ከዓ ንምጉያይ መገዲ ትሕጎሳላ ምውፃእ ካብ ወሰን ሰማያት እዩ ምዝዋራ ድማ ክሳዕ ወሰን እዩ ኩሉ ናይ ፍጥረታት ናይ ፀሓይ ከዋኽብቲ ኩሎም ኣብ ጠፈር ዘለው ድማ ግብረ ኣእዳው እንታይ ገብሩ ይነግሩ ማለት ክብሪ ንመን ህቡ ንኣምላኽ ህቡ ማለት እዩ ለዚ እሶም እኳ ክብሪ ዝሃቡ ንሕና ደኣ ክንደይ ሙኸኣ ዘድሓነና ኣብ መስቀሉ በትናህና ሓጢኣት በትናህና ክንቅፅዖ ዝግባአና እዚ ኩሉ ኣብ ነፍሱ ወሪዱ ለዚ ክብሪ ይግብኦ ማለት እዩ ሃሌሉያ ጥቅሲ 29 ጥቅሲ 9 መዝሙር ዳዊት ከምዚ ይብለና ማለት እዩ ሃሌሉያ ድምፂ እግዚአብሔር ንኢራብ ይውልደን ንዱር የርግፎም ስበለ ኣብ መቅደሱን ኩሉ ክብሪ ይብላሉ ለዚ ኣብ መቅደስ እግዚአብሔር ኩሉ እንታይ ዝብል ክብሪ እግዚአብሔር ይስብል ማለት እዩ ኩሉ ኣበይ ኣብ መቅደሱ እንታይ ይብል ክብሪ እግዚአብሔር ይብል ኩሉ ተረፍ የለን ማለት እዩ ንመን ይዝህብ ክብሪ ንእግዚአብሔር ይዝህብ ማለት ኣብ መቅደስካ ውድሰካ ኣለኹ ኣብ መቅደስካ ኣቴ ብምሕረትካ ኣቴ ውድሰካ እኽብረካ እምልኸካ እሰግደልካ ንብሎ ማለት እግዚአብሔር ይመስገን ኩሉ ስለምንታይ ክብሪ ዳሐስብ ስለ እግዚአብሔር ይዝሐስብ ስለዚህ ኣብ ቤት እግዚአብሔር ክብሪ ንመን ይዝግባእ ንእግዚአብሔር ይዝግባእ ማለት ኩላህና እንታይ ነምፃሉ ንእግዚአብሔር ክብሪ ነምፃሉ ማለት ኩሉ ሰባኻ ይኹን ዘማሪ ይኹን ኩሉ ኣብ ሓድሽ ኪዳን ኩላህና እንታይና ኣገልግሎት ኢና ብንእሽተይ ትኹን ብዓባይ ትኹን ንእግዚአብሔር እንታይ ንገብር ነቲ ዝሃበና እንታይ ንገብር ንህብ ማለት ክብሪ ንህብ ዓብየለ ንእሽተየለ ኣብ ቤት እግዚአብሔር everybody is equal because he died for us ንኹላህና ማዕረ ዝሞተና ኣምላኽ ማለት እግዚአብሔር ኣምላኽ ምስክ ኩሉ ከኣበታ ዝተዋሃበቶ ነታ ዝተዋሃበቶ እንታይ ይገብር እግዚአብሔር የገልግሎ በቃ ተፈጠርናሉ ንዑ እግዚአብሔር ምግልጋል ንእግዚአብሔር እንታይ ምግባር ምኽባር እዩ ክብሪ መሃብ እዩ ሲና ተፈጢርና በቃ ኩሉ ሰብ ክድሕን ናብ ክርስቶስ ክጥቕለል ምጽኣቱ እንዳተጸባበና ናብ ጎይታ ክንጥቕለል ተተበላሸዋት ዓለም እንታይ ክትከውን ክትዕረ ሓድሽ ምድሪ ሓደስ ኢየሩሳሌም ንግስተ ሰማይ ኣብ አንታይ ክኸውን ክትቕለል እትኮራብት ድኾነ ሰብ ኣብ አንታይ ክኸውን ክሕደስ ብመን ብክርስቶስ حوي حفتي كبرن من نكزابير سبات يوم نام نبصم زتقللوا سبات نام نبصم سلازم صوت خبري من مقال نرئي مفل لاي نرئي التيميت جول نكزابير مخباريو جن سبات يمقاقلوا مالتيو بجروبي فلاليو نتني أملاك انتي قبرو يحوسلو يقدللو جن اتقندي قول نا እግዚአብሔር እንታይ ክንገብርዩ እግዚአብሔር ክብሪ ክንህብዩ እንከብ አቤት እግዚአብሔር ንመን ክብሪ መሃብዩ ንእግዚአብሔር ናብ ቤት እግዚአብሔር ንመጽ እንታይ ንክንገብርዩ ንእግዚአብሔር ክብሪ ክንህብዩ እምበር ክንፋላለ ኣይኮነን ሓደ ነተ ሓደ ክስታይ ክገብሩ ኣይኮነን ክብድሎ ኣይኮነን
نبيت እግዚአብሔር ንመጽ ንኣምላኽ ንጎየሉ በቲ ዝህበና ሓይሊ ካውኡ ኩሉ ካውኡ ጸጋ ካውኡ ተሓይሊ ካውኡ ትውበት ካውኡ ምንጩ ንስዩ ኢየሱስ ሃሌሉያ ለዚህ نبيت እግዚአብሔር ንመጽ ንእግዚአብሔር ክብር ክንህቢና ማለት እዩ ሃሌሉያ ካለ ዕላማ እንተ ዳሃልዩ ወጊድ ክንብሎ ይግባእ ማለት ክንቃወሞ ይግባእ ማለት እዩ ካብ እግዚአብሔር ወጻኢ ክንርኢ ከለና ቃወሞለና ኖ ዝቤት ዝና እግዚአብሔር ክንብል ኣለና ፖለቲካዊ ተፈላለየ ነገር እንገደሉ እንተ ዳሪኹም ስቶፕ በልዎ በቃ ስቶፕ كبرين እግዚአብሔር ክትህብ ኢኻ እንታይ ኾንካ ተደውኪንካ ዘለኻ ዲሒንካ ዘለኻ በቃ ዲሒነ ኢልካ ደው ክትብል ኣይኮነን በታ ዝሃበካ ንዑ ምምላስ ማለት እዩ ለዚ ብኸመይና ንእግዚአብሔር ክብር ንህቦ ክንብል ኢና ምስታ ግዜና ቅልጥፍ ኢልና ማለት እዩ ህይወትና ንእግዚአብሔር ብምውፋይ ታዝሃበና ህይወት ታናቤቱ ዘምጻትና ዝሃበና ህይወት ተመሊስና ንመንህባ ንእግዚአብሔር ንህባ ሮሜ ምዕራፍ 12 ጥቅስ 1 ባርስ አህወተይን ስጋኹም ያው ቅዱስና አምላኽ ባዘብልን መስዋዕት ጌርኩም ከተቀርብዎ ንመን ባዘብል ንእግዚአብሔር ከም ዘብል ጌርኩም ንእግዚአብሔር ክብሪ ከብድህብ ጌርኩም አቅርቡ ጳውሎስ ከምዚ ብምሕረት አምላኽ ምዕደኩም አለኹ በመን بمحرة أملاخ بأملاخ بليس نابل مالتي هوتكم لمن يخاطبو نجزيابير أملاخ لمن يخاط قدسلو نجزيابير هوت كان من يخا نبيت أملاخ تمسخ لها لمني نجزيابير سلده شجر وز نبرو بمحرة أملاخ نابل معدوم نيرو مالتي تفلالي بوليتيكاو نجر تفلالي نجر كافت يسوع كريستوس سجن كريستوس نعي هوتيلو زنبرولو زنبره هوتو زهابلو زوفيلو واجا زهابلو جزيو everything فلتأتو كله كم وضعه قصرو إلو هيبونا أملاخ زجلجلو زنبره كما قاقلو خلو فحكبلو خلو نتمئمن محرت أملاخ معدكم الله كبري نعون እግዚአብሔር هابو هيوتكم እግዚአብሔር هابو نعون እግዚአብሔር تقبلوا نعو خاب علم نعو نامن نبي يسوع بمحرت أملاخ نمعدكم هلنا بمحرت أملاخ نلمنكم هلنا كنبل قباء الناي مالتي باولوس يلنحج سرحو فتسيمو قيو وديو كيدو نابقويتا تسيلو خيدو بك هاليلويا طعم دستبلني ناي ستيفانوس مالتي خيد كله نابغويتا نفسه تتقرع نيرا بقى تنفاسو كدت بلنا باهيلو تسيلو نابغويتا خيدو بمن اندي دا محاري ماما بزح نجر اندي دا حليف ግን باهيلو خيدو he did it نمن تأمينو خيدو كبري نغويتا هيبو خيدو اما ناي فرحن قلي فرح بقى تستبهلا تخ جبرا زلوا غيرو خيدو مال باولوس اخوم نحنا اخوم بتات صوعنا كوبايه شاي ما هبدا كوبايه شاي ساريا تعاقمنا زلا او انا قلقل باهيلنا نمن لغويتا مصرايديا نصري نمن يلنا نمن كبري تذهبنا تنفاس تذهبنا حيلي تذهبنا فلتت تذهبنا طعنا نمن غويتا إلو نهوتنا مسوعات كيرنا نجزيابير كنقربا نجزيابير كنوفيايو زدلينا زيابير أملاخي مسكن كالا أي ولدنا نجزيابير بموفاي أنا بتعم زجرمتني زي أكبري زبل كتصنع خلخو جري مني ولدنا نجزيابير بمهابس نجزيابير نخبروينا جري مني دحرابنا هانا خيدة مالك بزوح جزي باستر مسفن ميرنا لزي موفاي قلعت موفاي هزانات تمكت هايكونن
ንእግዚአብሔር ንዝሃበካ መሃቢዩ ትገርመኒ ነራ ውሉድ ጣዖት ክኾነካ ኽእል ክሕዘካ ኽእል ማይንድኻ ክሕዘካ ኽእል ሞተ ሓመመ በቃ ሓመቐ ከምዝ ኮይኑ በቃ ተበላሽዩ ኢልካ ተስፋ ክትቆርጥ ዝገብር ነገር ኣሎ ሰሓብ ነገር ኣሎ ንኣምላኽ እንተ ሂብካ ግን ዋላ ካብቲ ውሽጢ ሕማቕ ነገር ኣውፅዩ ከም እንደገና ክሰርሕ ዝኽእል ኣምላኽ ምዃኑ ኢና ንእሞኖ ማለት እዩ ስለዚ ክንእሞኖ ኣለና ክንህቦ ኣለና ነቲ ዝሃበና ማለት እዩ ሃና ኹም እያ ጌራ ለሚና ጸልያ ኣብ ኣዝዩ ከቢድ ነገር ነራ ግን ሂብዋ ምስ ሃባ እንታይ ጌራ ነቲ ዝሃባ ሂባቶ በቃ ንዓይ ከገልግለኒ በቃ ንዓይ ገዛ ኽራይ ክኸፍለለይ ገለመለ ኣይኮነትን ኢላ ሂባ ኣምፅያን እግዚአብሔር ውሰድ ኢላ ክበር ኢላቶ በውላዳ ክበር ኢላቶ ማለት እዩ ሃው ባታስ ማርያም ከም ጌራ ካብ ብዙሕ ሽግርያ ወፅያ ማርያም ምክንያቱ እቲ ጥንሳ በአግባብ ኣይነበረን በትሕጊ ኣይነበረን ሕጋዊ ኣይነበረን ከመይ ገይሩ ጥንሲ ኣብ ሕፀ እንዲያደላ ከይተመርዓወት ከመይ ገይሩ ዝውላድ ዝመፅዩ ክትበሃል ዳርማ እምኒ ይጽበያ ነይሩ ማለት እዩ መንፈስ ኣምላኽ መፂ ግን መልአክ ገብርኤል መፂ ግን አበሰራ ብለና ደስ ይልዋ ተሐጉሳ በመን በጎይታ ካው ኻፍት ሽግር ኣውፅዋ እግዚአብሔር ውሉድ ሂብዋ ኢየሱስ መፂው ድሓር ምስ ዓበ ነቲ ወይኒ ክቕይረሎም ኣብ መርዓ ምስ ተዓደመ እቲ ወይኒ ተወዲኡ ንወዲ ክባ በቃ ንገርልና ባይሎም ማለት ምስ ተወደ መጀመርያ እሳቶም እቲኦም መርዓ ዝገብሩ ዘለው ደይኒው እግዚአብሔር ዓበ ኣምላኽ ምዃኑ እገብር ምዃኑ ገባሪ ምዃኑ ኣሚኖም እዮም ንዕባ በልልና ብኢደ ዙርየ እሳቶም ብናይ ስጋው ነገር ኣተዓሳስባ እሳ ግን እንታይ ኢላቶም ክብሪ ንዑ ሂባቶ ዝብለኩም ዘሎ እንታይ ግበሩ ስምዑ ኢላ በቃ እቲ ክብሪ ክትወስዶ ኣይደለየትን ኣነ ስለ ዝለመንኩዩ ኣነ ከምዚ ኣይበለት ዝብለኩም ዘሎ እንታይ ግበሩ ስምዑ ዝኣዘዝኩም ዘበለ እንታይ ክኑ እና ገበርኩም ይዝብለና ዝኣዘዘና ምግባር እንታይ ማለት ክብሪ ንእግዚአብሔር መሃብ ማለት እዩ ማርያም ውን ሃሌሉያ ንመን ክብሪ ሂባ ንእግዚአብሔር ክብሪ ሂባ ብዙሕ ንምከሓላ ማለት እዩ መሪጽዋ እኳይ ጎይታ ስለዚ መረጻ መሪጽዋ ምርሲ ካብ ኩለን አንስት ምርሲ ፍሊት ገይሩ መሪጽዋ ጎይታ ዓብ ነገር ገይርላይ ክትኩሕዶ ይደለየትን ማለት እዩ ኣነ እቲ ተመረጸህሉስ ናብ ትምክሕቲ ኣይወሰዳን ትምክሕተይ ኣለኒ ዝብሎናተይ ክንብል ጸልሕና የስ ትምክሕታ እግዚአብሔር ነይሩ ትምክሕታ ኢየሱስ ከም ዝነበረ ኣረዲኣቶም ንሱ ዝበለኩም ኩሉ ግበሩ ንሱ ዝበለኩም ኩሉ ግበሩ ኢላቶም ከምታ ንሱ ዝገበሮም ከኣገሮም ከም ዝምጽኡ እቲ ሓድሽ ሓርቢ ኣምጽዎ እቲ ኣረጊት ገምጽልዎ ማይ ምልእዎ ኢሉ እቲ ስቴፕስ ኩሉ እሶም ዝበሎም ከኣ እንታይ ገይሮም ተኣዚዞም ኮይኑሎም ከኣ ደስ ይልዎም ተቐቢሎም ማለት እዩ እሶም ውን ኣብ መወዳእታ ንመን ክብሪ ሂቦም ንእግዚአብሔር ክብሪ ሂቦም ኢየሱስ ክብሪ ሂቦም ማለት እዩ እግዚአብሔር ኣምላኽ ይመስገን እዚ ካብ ሃና ሪኢና ኣለና ብዛዕባ ናይ ውሉድ ካብ ማርያም ሪኢና ኣለና ክብሪ ንእግዚአብሔር ስለዚ ኣብ መወዳእታ ንእግዚአብሔር ክብሪ ሂባ ተኣሚን ውሉድኩም ዘይወፈኹም ንእግዚአብሔር ኣውፍዩ ደቅኹም ተኣመኑ ንእግዚአብሔር ኣሜን ዘይወፈኹም ተለኹም ውሉድኩም ንእግዚአብሔር ክብሪ ሃብዎ ተኣመኑ ኣብ ብዙሓት ዝተኣመነኒ ዝብሎ ኣነ ከኣኹም ሞነ ስለምንታይ ውሉድ እንታይ ስለ ዝኸውን እዩ ጣዖት ይኾነካ ውሉድ ኩሉ ዕምርኻ ሒዞ ማለት እዩ ሞተ ጠፍአ ሓመመ ክትብል ክትነብር ኢኻ ማለት እዩ ንእግዚአብሔር ተዘሂብካያ ማለት እዩ ነቲ ዝሃበካ ሃቦ ማርያም ከማን ኢየሱስ ናተይ ኢላ ክስታይበረት ሂባቶ ሃና ሂባቶ ንሕና ከኣ ውሉድ ኢና ከምቲ እግዚአብሔር ዝበሎ ከምኡ ኢና ንገብር ካልእ ስርዓት ከነምፅእ ኣይንኽእልን ኢና ማለት እዩ
نتزهبنا نهبو شعو اتخنقبرو زقبأنا خا نقبر تزأززنا زبلخا أخلو نقبرو لهم لولدنا مالتي نئزز مجمّر ياقن هيوتنا نهب مالتي we give ourselves to Lord Jesus نعنا خا أخري يوم ساتم نمنتا هيبكم نونكم اليوم نردهم مالتي أبرديت مسبوط ننقرهم why you give me to God لهم نحر حتى هنا we tell them سعبي مالتي سابير أملاخي مسكن مسودقون كتنسوهم زخيل نسوس لزخنا مالتي كم يجيرهم كملسو أبزبل كلامون كملس خيل كعرز خيل حيلي كعتق زخيل إجزابير نسوس لزخنا نهنا سلزيكون سيقولنا نجزابير نهب ذهبنا تلنا مالتي نتأمن أي نتعبى تمكت هيكونن نجزابير انتايدا ولد كامهاب نجزابير كبر مهاب زيادة جلس أهلنا زابير أملاح مسكن نيرو تقالا وشتخا انتاش مسكنة يرد أكاي مالتي تقليل كان زابير حمو خلوص تصلي لهم أي تجنقن كنجنقون أي تصوعنا تجب أكانا بحكمنا توسد تجبر تصلي تحت أملاح تعقب كل جزء كبر معصب كل جزء نجزابير كبريت هب قال بكل سعر خاط صبق أنت رخبك إد أملاخ مهانو سي مرسع هنا غير كات صبق أبزخنا الكاجزي إد أملاخ مهان فليت كان جزي أبيهر مسكانا مهاب مالتي مكبب 13 بارسي سب انت بلعن تستين بكل سعر صبق أنت رأين زون تاي وهبت أملاخ إيوه سوهبت أملاخ مهانو at the end of the day نهيك زي أبيهر مهانو كن إماني قباناي كين عبه مالتي نحونا خينا قنوه بسحي الرئيسي نهي فلاش كومس لزغانا نعينا عايز بالفلاش كل جزء زواجا قال لنا باولس كوميل زواجا نجر قال لنا بقى إذا نجر إذا كل جزء أبقد مجزء أبيهر بمقرب مجزء أبيهر كبر بمهاب بفلتات بقى الأملاخي خانتا يتقبر التقدس التعري مالتي زابير أملاخ سازي كن عبه علنا نبلو نسيو كالي ابرنا نحنا كوادا درايك اللي نايك زابير نجر مالتي سلازي كله كاو أخم دخونا لنا خنفلت يقبأنا مالتي تصبق نجر تخونا لنا كنو ودا درولي أيكونن نحاونا داون كنقبرولو أيكونن مبشم بركنا باراتو عن حاونا مالتي دابير أملاخي مسكن قال بتا ذهبنا عامن نجزي أبير كنا قلقلو بس قلقلنا يا دما كله كبري نجزي أبير كنهب كنكئل لنا مالتي مخنياتو بقى قلقلوتنا سبكت أنا عخيلي قال أملاخ بزي أهونكا أنت تقصي بمبالكا سبكت أنا عخيلي خبرت عخيلي كمسكرل كخلو تخبر ختوس ديبل كان كاوي ختب لك مغنياز قال أملاخ ناتيو بعلي جيروز أنع قال أملاخ زل عالم عاوز خونه قال أملاخ ذهب الناس سيو كالي ابنان مالتي سبك فواس خيلي ختقلقل كلخا جن بماني زخون بسم يسوس زي تخبرون تمليس كان إجزابير مهاب مالتي سبقانا كاباقان انت خلاق خيلي سب لازم تخبرنا عخاخت وزيبل كان تعبيت كسعبل كاي ولون تقال لك you have to glorify him the Lord Jesus إذا أملاخ كم زقبرته كتبول لك تخبري بمزمور نفسات كنت أخيلين كنت أنا أخيلين بس يخابز سلزم لك كاجن تخبرنا عخاخي توزدو تتنكر سبكو دسكا خيليو بزح نجر كخون خيليو سلازي كنت نكر على مالتي لقاس معرف 10 شعات تقص 10 تخنن بباينا يا أبير مسكن لقاس معرف 10 شعات تقصي 10
كومو دما نسخاتكم متأززكم وخلو مسجبركم نحنا زين تأكم باروتينا تنقبرو زقبأنا ينا زقبرنا بلو إذا حجي تحت بلو تقوساق أولو قلا أيكونا كبرين إجزابير هابو مالت سخاتكم تحت بلو يسوس كمان تحتيلو مالتي تحت بلو خون كله بتعقل قلتكم فلي نجر خون كله سخاتكم تايقبرو تحت بلو قبلنا إجزابير تهابو كبري هابو زقبأنا ينا زقبرنا زعززنا ينا زقبرنا كابتن السو زهبنا ينا زقبرنا بلو سلازي أقلقلنا مسودة أنا زي تتقع علي كنبلي برنان مالتي لمتاي زي تتقع علي سلمتاي زي تقدس لي قالون دي زري تأتوكا قالون دي سفرد أملاخ قالون دي حفظ زبل تخاتحتك بالمقالغة لمنتاي نبكال نقر تأتو لمنتاي نبقال مقد تخيد نو بلون سيطان نو بلون سقا زي دولو لي يتبل كدول كيدول زقوت أترالو أكالالو accountability ألوو እግዚአብሔር ይዝቆት አጽሮ ጳውሎስ ዝኹሉ መሰገልገለን ታይሉ ኩላህና ናብ መንበር ፍርዲ ክንቀርብ ኢና ኢሉ ጳውሎስ ባዕሉ ድሒኑ እንዲዳ ሓብ እንዲዳ ከም ልቡን እግዚአብሔር ዝገበረ እንዲዩ ጉዩ ዝወድእ እንዲዩ ዝወድእ ነገር እንዲዩ ደገልገለ እንዲዩ ድሰርሕ ደዓየ እንዲዳ ግን ኣነ ኸማን ኢሉ አም ቅድሚ እግዚአብሔር ክቀርበ ኢሉ ማለት ወላ ዝኹሉ ገይር ከሎ ማለት لذي كله أقلقلوت انت يالله accountability يالله كمتي እግዚአብሔር زعززنا غيرنا انت زي غيرنا زحتتنا أكالالله it's not a privacy private ነገር አይኮነን ናይ እግዚአብሔር እዩ ናይ እግዚአብሔር ቤት ንእግዚአብሔር ክብሪ ይዝህብ እግዚአብሔር መስገን حنت كل جزء زي فتوى نجار الله بيت إخزابير مزمران كأسلزدو نمزمران أتاقو علوم تعمق نتنك قالنا تايد أينا خنبل زقبأنا مالتيو كم زينا خنبل زقبأنا أسلزي الزرار بانا خنتنك قالوا لنا نجزاب نمزمران أتاقو علوم ما يبهالنيو نو جيجايو سلم زمران كبري نجزابير هابو يزبال سلام زمران تاقعيت نجزابير هابو إزبال مخنيات مزمور أب أفزن بر إزابير بعليو مزمور داويت معراف 4 تغسلسته مزمور داويت معراف 4 تغسي سلسته حدش مزمور مسجانا نأملخنا أب أفي أمبره بزحات زريهم كفرهو نابجزي أبهرون كوكليوم نابجزي أبهري مزخد زمر كلها بزحات زمرتي مزموري زمر بزحات دما يأملون نابجويتها يمسو جنت خبري مني زوستو جزي أبهريو تمزمور كابيز زفلفل كابجزي أبهريو جزي أبهري زب نقال لهم فرق ليتي تنسوم يوم مزمور ما تنانع زخون مزمور هوم حقوس زي أبير زقلت مزمور يوم لازم زي أبير يزقبرو مالتيو تحيل زهبنا خاب زي أبير تفلت زهبنا خاب زي أبير وبس زهبنا زي أبير نكزي أبير ينانتين هو كبري إنه هو كلهم سي أمقدسو كبري نكزي أبير بوليز بلنا مالتي نخمز مقاقل وزبل نجر ولا حدا عين ركبني نابك على أملاخ مالتي سلازي أملاخ يعني كل تجبرمو نجزي أبيهر كبرين هاب معس كل جزء رومي معرف 10 شهرينا بزي أخنو دينا جزابير مسكن كل جزء نجزي أبيهر كبرين هو رومي معرف 10 شهر تغسي عسران شوعتن نتب
بينو بعل طبب أملاخ بيسوس كريستوس نزل عالم كبري قنو أمين نتبينو بعل طبب أملاخ بيسوس كريستوس نزل عالم كبري يخنو معس كل جزء زل عالم أفتحداش يسراسي مسكدنا ونمنينا كلها أنا قبر نبو نجزي أبير نما أبيتو خن من هبو أبز مدري خلنا نجزي أبير معس كل جزء نمن كبري نجزي أبير يو سبات كدحن خلو كستوس للسبخ كستوس للزخون أيكون it's not personal نبيت أملاخ personal غيرنا أينو سدو كيغايو بيتو سيعدي جوا سواجا خفيل الله نعيا تقلقلو نتزهبا نعود ما تمليسا كبرت هب مالتي محبرو نمن كبرت هب نجزي أبير كبرت هب بخوم يا تعمبب كل جزء نجزي أبير كبرت هب محبر تفري توزح تهنت بخلو تعبي نام ملأت كريستوس تبتصح بفلتت بمستوعال أبالاتا يملالسو it's not personal mature خانو أبالاتا قويتا نمسكنك كالونا نبارخك كالونا እግዚአብሔር አቦ ሃሌሉያ قويتا نعخات راح كبريك نهبرد عنا እግዚአብሔር አቦ كل خباخاي እግዚአብሔር بزي بآخا ولا حد خنجبر أين خلينا እግዚአብሔር قال كان جيرنا يبقبرون رئينا ينا እግዚአብሔር مو لتسنايكا لتمحرتكا لتفقرخا جن كله تتقليلو كبرين هبك لنا እግዚአብሔር አቦና نولدك بارخ نولدك قدس بقويتا بيسوس كريستوس هاليلويا حزابون እግዚአብሔር نعخا فليطوم يمصو كبري نعخا مخانو يفلطو يسوس كريستوس كبري نسخاوسد تتقليلو نعخا يخون قويتا نعخا خنخبر بهوتنا بنابرانا بخلو ردعنا قويتا Jesus name تسألنا آمين آمين تبارخو